عزوز سلامتنا تقبلوا نايزا يوتيوب channel تعزبتي كم يتصنحوا نزق وان زدلنا يم زيناتات حيزلكم قريبا لكم نمكتالكم بخبر عدم كبرات تعزبتي بركتبوا حبريتاتات نابيتو مستصعانو اقدموا ملقطو يدما نوتيفيكيشن نخبصحكم زيناتات بوان نختكتاتلون نزا يوتيوب channel سبسكرايب بمغوار نايدول ملكت متواقي ترسعوم صحافي سراويت أمريكا بيت هيكسز وتهدر حيل بحر أمريكا نما خلاي مبراق أبزم رحلو زلقوان اتو تهدر دونالد ترامب قبل على إيران كحلفو زخيل زخوان يخون تأزاز مفتم ملو بملو دلو مخانا فليتوم أب وايت هاوس أبستخايد أخيبا كابيني منسترات أبزهابو مجلتي هيكس إيران نيكولراو أزوار نمونان التكايدو تعري دو كتب بلا تنكيقولهم إيران بوغنا نيكولراو مدباتام نسلامو علامة بمبال نخصتات متنقاطاتنا أمريكا بتدقاقا من نتيقاتيام اتي منستري نتي قرب أوان بريزيدنت فنزويلا نيكولاس مادروم أب تحت قيد زاءته لسرحية أمريكا كم أبنت بمتكاس إذا سقومتزي نرأس كتماتات كلن هاجرات زعلف وملغتي بريزيدنت ترامب زبلو أب جبري كم زو عليلوم بريزيدنت ترامب نتحيل بحري عابين وكابن أرمادا بالزبل زتوع خوينو بنفرتي اتسكا مركبي السياسة أبراهام لينكن زمرحيم اتن مراخب أبتقى سويز كانل متأبو بهرموزين كساقسا كم زلو أدمام مرد أتاتات ساتلايت الرقاقيت أمالوم ترامب نغازيت انياتات أبزهابو قال أبزحج وانا بإيران زخدا قزوفات حالات مراخب اللوام تازين تكاملني حايش زبالو خوينو يغون انبار ات بريزيدنت مسمرحتي إيران مزرراب دلون توب مقلات كلتاق اندق ادمخنوتاتا قميتلوم اتحدا نيكولراو أزوار زي معتاق اتخال ايدمام نتقاوم تمقتال دوم بال زبلونيم كم تابتاب معخنات زينا أمريكا حيلتات اتتا إيران نيكولاساو تكالاتن حلفت إيران علامة بمقبار ابتاقبر تقاومتات داقماين مكياد زعلموت انت مزنولام صحفي قداتوت أمريكا ماركو روبيو بوغانو نسيني تابزهابو حبريتا أمريكا وي مشارختام حدقا انتقات إموام أبلع لإيران متقعتو كفتسومو مخانوم نتسيني تحبير لهم إيران بوغانا نتني أمريكا مفررح بحركان مرس زهابتو اللخوينام مكتل منيستر قدات وطا إيران ننبسنا خنكالخل كلتا مئتاوي تدلواتينا دحر مبالوم أمريكا متقعت تجميرا زوهاب ملسي مستمتقعتي زمتاتن زيكونم أزي كبير كم زخونن أبتو زوازولو وتهدراو مدبرات أمريكا علاما خقبر كم زخلنا تنكيقولهم إيران أبتنا بود بحورات هاجرات زلاخته ملغتي نزت دلوت مخانا كوانتا قلتت انت تدفيرنا جن ترأيو زي فلت ملسي كنهبينا خطبل أفراري حلام از خمزيلن كلو بريطانيا تشاينا ترامب زي تحقسلو مغيرو زتبهاله غعزو سممع كتيمنا لوا تشاينا بريطانيا بصحتي بزي فيزا نابتا هاجر كاتو كم زتسمامعت يغلصالو ابديساو تشاينا مبصح زكايد زلو قدماي منستر بريطانيا مس بريزيدنت شي جينبينغ دحر زكايدو لزب اتسممع فيزا كم زتبصحم بيت صحفتو حبيرلهم امونغو لندن بيجينغن زغبر زلو ركب زي تلمدان حدش تريون كوينو اب ركباتو مراحتي حدش قانان موق اقبابلان تغيرو غزا سلفي عيو بريطانيا امونغو خلتين هاجرات زمدناتاتنا معماق حدش معراف تخفتم تاريخاو تغوغسو موساد بريزيدنت شيني يدلوم ستارمر بوغانو زمدنا عباي بريطانيا تشاينان ابصبق دلدلن كونتات كم زلو يتزاريبوم ات تشايناو مراحي بزعبا تعغرغر زملون زي تغماتن زبن ابزها بوريتوم بفلاي كا بريزيدنت امريكا دونالد ترامب زراي زلو دليتات مفرر حتى قيسلهم ابزمدنا تشاينان عباي بريطانيا عقبن قلقلن كم زتراي زي حبا شيم ابزو وانزي اتركب ممحداسوم زي ترف مخانو زلو تسفا قليصلهم ازعدت سممع ز قدماي منستر عباي بريطانيا بريزيدنت امريكا دونالد ترامب مس تشاينا استراتيجيكاو شركنات بمفرامه ابلع لخنادا ميتاوت قرص كاسقدد ابز فرارحلو نغدا وطرا ابز لعللو زلو وان زكايد زلو ايم ترامب بزعباتي وعلات بريطانيا تشاينا ملكيتوم حدغنيا منقد مخانو نبريطانيا كتنققو كانت تسمعم منغست جن ترامب بزعبا مغشا ستارمر افلطو كم زلوون زدل ممخخار كم زتغبرنيا ملكيتوم ازو خوينو جن كابتوم تبصحم زلو حدث سممعات ازوم زسعبو يركبوم اتقدماي فيزا خوينو باسبورت بريطانيا زلوون بصحتي نسالسا معاتات بزي فيزا ناب تشاينا كاتو زتغلص خوينو معسك جمر بنصر كوانت زي تفلطم ابز قلطفه كتكبر مخاني زغلص زلوم اتسغمتينا امايتا شحات بصحتي صبق بسرات كخون تزبيت زغبر كوينو اب 2024 تراي لعل 600 شعب بريطانيان ناب تشاينا كم زبصحي يغلص مزته تحيزو منغست عباي بريطانيا اتسمم فيزا نتهاجر مس فرنسا جرمن طليانن اوستراليان جابانن كالوت 50 هاجراتن
መስተን ከም ዝሰርዓ ገሊጹሎም ሰር ስታርመር እዚ ስጉምቲ ኣብ ቻይና ትካላት ንግዲ ንምስፋሕ ዝቐለለ ዝገብር ምዃኑ ብምጥቃስ ኣብ ግዜ በዓላት ሰባት ብዘይ ቪዛ ክገሹ ከም ዝኽእሉ ገሊጹ ቻይና ሓንቲ ካብተን ቁጠባውያን ሓያላን ሃገራት ዓለም ብምዃና ትካላት ንግዲ ብሪጣንያ ኣብ ቻይና ኣሰር ዘንብራሉ መንገዲ ክሓታ ጸኒሐን ኢሉ እቲ ካልኣይ ንግድን ወፍርን ኮይኑ ኣብ ንግድን ወፍርን ቴክኖሎጂ ንኽልቴን ሃገራት ዘረብሕ ዝለዓለ ምትሕብባር ክግበር ድሕሪ ምስምምዖም እቲ ብሓሙስ ተገብረ ወሳኒ ምትዕርራይ ዝምድና ዓብዪ ሞገስ ረኺብሎም መንግስቲ ዓባይ ብሪጣንያ ኣብ ቻይና ንግዲ ንዝግበራ ትካላት ዓባይ ብሪጣንያ ንጹር ሕጋውን ቀያዲ ሕግታት ዘቐምጥ ስምምዕ ኣገልግሎት ኣብ ዋጋ ዕዳጋ ከኣቱ ዴናይ እትዋን ንምድህሳስ እውን ተሰማሚዖም ምህላዎም ገሊጹሎም እቲ ሳልሳይ ድማ ቀረጽ ኮይኑ ምስ ተተሓይዙ መንግስቲ ብሪጣንያ ቁጠባዊ ንምሕባይ ኣብ ዝጽዕረሉ ዘሎ ምስ ቤጂንግ ዝያዳ ንግዳዊ ርክብ ክገብር ኣብ ልዕሊ እቲ ናብ ቻይና ዝኣቱ ዊስኪ ብሪጣንያ ዝኸፍል ግብሪ ካብ 10 ናብ 5 ሚእታወት ክንክውን ስምምዕ ተገይሩሎም ናብቲ ኻሊእ ዜና ምስ ንሰግር ሓይልታት ምክልኻል ኢትዮጵያ ሓይልታት ፌደራልን ካብ ከተማታት ኣላማጣን ኮረምን ከም ዝወፁ ኣብ ዝግለጸሉ ዘሎ እዋን ንድሕነቶም ክብሉ ካብቲ ከባቢ ይሃድቡ ከም ዘለዉ ነበርቲ እቲ ከባቢ ገሊጾም ግጭት ከይለዓል ብምፍራሕ ዕጡቓት ዝወስድዎ ስጉምታት ስጋኣት ፈጢሩልና ብምባል ናብ ጎረባብቲ ከባቢታት ይሃድሙ ከም ዘለዉ እውን ነበርቲ ተዛሪቦም ኣለዉ ናይቲ ከባቢ በዓል ስልጣን ዝነበረ ኣብ ትሕቲ ግዝያዊ ምምሕዳር ትግራይ በዓል ስልጣን ዝኾነ ነበራ ኣላማጣ ኣቶ ዝናቡ ደስታ ኣብቲ ከተማ ወጥሪ ከም ዝነበረ ነበርቲ ይሃድሙ ከም ዘለውን ገሊጹሎም ማዕኸናት ኪነት ዜና ዘዘራረቦ ስሙ ክግለጽ ዘይደለየ ሰብ ካብ ኣላማጣ ሃዲሞም ናብ ቆቦ ከም ዝኸዱ ሓቢሩ ሕጂ ኣብ ቆቦ ኢና ዘለና ሆቴላት የሎን ክቡራት ዝኾኑ ሆቴላት ጥራዮም ዘለዉ ድሕሪ ምባል ኣዝማድ ዘለዎ እንዳዘመዱ ወይ ድማ ሓደ ክፍሊ ሆቴል ንኽልተ ወይ ሰለስተ ሒዙ ዘሎ ክብል ይገልጽ መብዛሕትኡ መንእሰይ ተገፊፉ ናብ ዓውደ ውግእ ከይውሰድ ሰጊኡ ዝወፅእ ዘሎ ኩሉ ሰብ ክሃድም እዩ ዝደሊ ክብል እውን ይውስኽ እቲ ኮማንድ ፖስት ማለት ሓይልታት ምክልኻል ፌደራል ነብሶም ከውፅኡ ጀሚሮም ንሶም ካብ ማዓስከሮም ምስ ወፁ ህዝቢ ብእግሩ ክወፅእ ጀሚሩ ይብል ብሓሙስ ንጎ በመኪና ዝወፁ ሰባት በመጥቃስ ሕጂ መኻይን ስለ ዝተኸልከላ ይወፁ የለውን ንብረት ሒዝካ ክትወፅእ ኣይክትከለን ኢኻ ክብል እውን ገሊጹሎም ነበርቲ እታ ከተማ ካብ ረቡዕ 20 ጥሪ 2018 ኣቆጻጽራ ገዝ ምሸት ጀሚሮም ብእግሮም ከም ዝነቐሉ እውን ገሊጹሎም ካብ ጫካ ናብ ጫካ ብእግሮም ወፂኦም ነዚ ሰሚዖም ድማ ሕጂ መንገዲ ጫካ ዓፂዮም ኣለዉ ክብል እውን ኣፍሊጡሎም ሓይልታት ምክልኻል ፌደራል ካብ ማዓስከሮም ወፂኦም ናብ ጥሙጋ አንሰሓይቦም ምስ በሉና ሰንቢድና ብምባል ንህዝቢ ዘጋጠሙ ኣብርሂሎም ሰራሕተኛታት ዝተፈላለዩ ኣብያተ ጽሕፈታት ምሕዳራት ከተማ ኣላማጣ ኣብ ሓደ ቦታ ክእክቦም ምጅማሮም ሰምዑ ሰበስልጣን ትግራይ ከባቢ ፍርቂ ለይትነተን ትካላት ክሕዝወን ጀሚሮም ድማ ይብል ሓይልታት ምክልኻል ፌደራል ብረቡዕ ካብ ሰዓት 8 ክሳብ 10 ድሕሪ ቀትሪ ኣቆጻጽራ ከባቢ ክወፁ ከም ዝጀመሩ እውን ሓቢሩሎም ሰለማውያን ሰባት ድማ ሰንቢዶም ሰዓት 5 ወይ 6 ንጎሆም ኣቆጻጽራ ከባቢ ክወፁ ጀሚሮም ክብል ንቢቢሲ ተዛሪቡሎም እቲ ነባር ወሲኹ ተኽሲ ኣይነበረን ንሓደ ቤት ጽሕፈት ከኣትዉ ከለዉ ባንዴራ ይተኽሉ ናብ ኣየርካ ይትኩሱ ምልውዋጥ ተኽሲ ኣይነበረን ኣርምታት 24 ከምኡውን 33 ብብዝሒ ኣትው ነይሮም ይብል ብጸጥታዊ ምኽንያት ስሙ ክግለጽ ዘይደለየ በዓል ስልጣን ናይቲ ከባቢ ነበር ሓይልታት ፌደራል ካብታ ከተማ ሰዓት 8 ምሸት ከም ዝወፁ እዩ ገሊጹ ዘሎም ኣካታ ዓቦታዊ መንግስቲ ፌደራል ዝቆጻጸሩ ነይሩ ብኽልቲኡ ወገን ዝነበረ መሓወር መንግስቲ ፈሪሱ ብኮማንድ ፖስቲ ዝመሓደር ነይሩ ይብል እቲ በዓል ስልጣን ነበር ወሲኹ ሕጂ ግን ሰራዊት ካብ ዝወፅእ ጀሚሩ ሰባት ሙሉእ ለይቲ ቦቶም ዕጡቓት ክእሰሩን ክጭወይን እዮም ሓዲሮም ራስያ እውን ኣሎ መብዛሕትኦም ነበርቲ ናብ ቆቦን ወልድያን ሃዲሞም ኣለዉ ክብል ገሊጹሎም ነበርቲ እቲ ከባቢ ንማዕኸናት ዜና ብዝሃቦ ሓበሬታ ኣብቲ ከባቢ ተኽሲ ከም ዘይነበረን ሓይልታት ትግራይ ዝተፈላለዩ ኣርምታት የጸግዑ ስለ ዝነበሩ ሓይልታት ፌደራል ሓይሎም ንምእካብ ኢሎም ካብቲ ከባቢ ወፂኦም ክኾኑ ከም ዝኽእሉ እዮም ዝገልጹ እቲ በዓል ስልጣን ናይቲ ከባቢ ነበር እቲ ኣብቲ ከባቢ ዘሎ ኩነታት ናብ ግጭት ዘምርሕ ዘሎ ይመስለኒ ብምባል ሕጂ ተሰራዊት ኣብ ቆቦን ጮቢን ከም ዝሰፈረ ይገሊጹ ሓይልታት ትግራይ ኣቐዲሞም ኣብታ ከተማ ኣብ ከባቢያ ዝርከቡ ገጠራት ነይሮም እዮም ዝበለ እቲ በዓል ስልጣን ዋላ እኳ ዝተፈላለዩ ገባናት እንተተፈጸመ ናይ ሓይሊ ምምጥጣን ስለ ዘይነበረ ሓይልታት ምክልኻል ይኹን ፖሊስ ፌደራል ደው ከብልዎ ኣይከኣሉን ይብል ቀጺሉ ሕጂ እቲ ከባቢ ኣብ ትሕቲ ሙሉእ ምቁጽጻር ሓይልታት ትግራይ ዘሎ ድሕሪ ምባል ብተወሳኺ ኣብ ነበርቲ ልዑል ደረጃ ራዕድን ፍርሕን ከም ዘሎ ገሊጹሎም ኣብ ሁሉ ኩነታት ብዝምልከት ካብ ምምሕዳር ትግራይ ይኹን መንግስቲ ፌደራል ወግዓዊ መግለጹ እኳ እንተዘየሎም ካብ ካልእ ከባቢታት ኣብ መንጎ ሓይልታት ምክልኻል ሓይልታት ትግራይን ግጭት ከም ዝተለዓለ ዲፕሎማስያዊ ምንጭታት ሓቢሮም ኣለዉ ማዕኸን ዜና ፈረንሳይ ሮይተርስ ንጸጥታውን ዲፕሎማስያዊ ምንጭ ብምጥቃስ ኣብ ዝሓለፉ መዓልታት ኣብ ከባቢ ጸለምቲ ግጭት ከም ዝነበረ ኣረጋጊጹሎም ብሓሙስ መንገዲ ኣየር ኢትዮጵያ ካብ ኣዲስ ናብ ዝተፈላለዩ ከተማታት ክልል ትግራይ ዝገብሮ ዝጸንሐ በረራታት ደው ከም ዘበለን ተጓዓዝቲ ሓደ በዓል ስልጣን ናይቲ ክልል ምንጭ መንገዲ ኣየርን ኣረጋጊጾም ኣለዉ ኣብ ትግራይ ንኽልተ ዓመት ኩናት ድሕሪ ምክያዱ ብውዕሊ ፕሪቶርያ ደው ምስ በለ ንዝሓለፈ 3 ዓመታት ውግእ ኣይነበረን እዚ ሕጂ ተፈጢሩ ዘሎ ውጥረት ካልእ ዙርያ ኩናት ከይቀስቅስ ስጋኣት ፈጢሩ ይርከብ መንግስቲ ኢትዮጵያ ይኹን ግዝያዊ ምምሕዳር ትግራይ ብዛዕባ እዚ ኣብ ቀረባ እዋን ዝተፈጥረ ፍጻመታት ክሳብ ሕጂ ርእይቶ ኣይሃቡን
እዚ ከምዚ ኢሉ እንከሎን ኣብቲ ካሊእ ዜና ምስ ንሰግር ሳልሳይ ወያነ ትግራይ ሳውት ዝተባሃለ ፖለቲካዊ ሰልፊ ኣብ ዞባ ትግራይ ዳግም ኩናት ናይ ምፍጣር ልዑል ሓደጋ ብምጥቃስ ውድብ ሕብራት ሃገራት ሕብረት አፍሪካን መንግስቲ አሜሪካን ነቲ ጉዳይ ፍሉይ ኣቐልቦ ክህቦ ኣመላኺቱ እቲ ሰልፊ ናብ ዋና ጸሓፊ ሕብራት ሃገራት አንቶኒዮ ጉተሬዝ ናብ ኣቦ ወንበር ኮሚሽን ሕብረት አፍሪካ መሐሙድ ዓሊ ዩሱፍን ጸሓፊ ጉዳያት ወፃኢ አሜሪካ ማርኮ ሩቢዮን ካልኦትን ኣብ ዝጸሓፎ ክፉት ደብዳበም እቲ ዝካየድ ዘሎ ወተሃደራዊ ግጭት ዞባዊ ቅልውላው ከስዕብ ከም ዝኽእል አጠንቂቑ መስኮት ምክልኻል ብቁልጡፍ ይዕጽ ኣሎ ዝበለ ሳውት ማሕበረሰብ ዓለም ነቲ ወተሃደራዊ ግጭት ንምህዳም ህጹጽ ዲፕሎማሲያዊ ጻዕሪ ክገብሩ ጸዊዕሎም ዳግመ ምሕላፍ ናይቲ ግጭት ካብቲ ዝሓለፈ ኩናት ንላዕሊ ሰብኣዊ ጉድኣት ከስዕብ ከም ዝኽእል እውን ኣመላኺቱሎም እቲ ሰልፊ ነዚ ጻውዒታት እዚ ናብ ግዝያዊ ምምሕዳር ትግራይን ፌደራል መንግስትን ከበጽሕ ከም ዝገበሮን ገሊጹሎም ህይወት ሚልዮናት ሰባት ሰላም ናይቲ ዞባን ሕጂ ኣብ ዝውሰዱ ቅጽበታዊ ስጉምቲ ከም ዘምርኮስ እውን ኣስሚሩሎም እዚ ከምዚ ኢሉ እንከሎ ግዝያዊ ምምሕዳር ክልል ትግራይ ኣብ ልዕሊ መሰረታዊ ሸቐጥ ብዘይ ምክንያት ዘይሕጋዊ ወሰኽ ዋጋ ዝገብሩ ውሱናት ሱሳዓት ነጋዶም ሕጋዊ ስጉምቲ ከም ዝወስድ ኣፍሊጡ ይርከባሉ ኣብዚ እዋን ኣብ ትግራይ ዝርከቡ ውሱናት ሱሳዓት ነጋዶ ኩናት ወረ ኩናትን ብምዛሕ ኣብ ልዕሊ ህዝቦም ብዘኽፍእ ኩነታት ኣብ መሰረታዊ ሸቐጥ ዘይተደለየ ወሰኽ ዋጋ ምውሳኽ መሰረታዊ ሸቐጣት ብምሕባን ህዝቢ ዘይተደለየ ወጻኢታት እናፈጠሩሉ ይርከቡ ይብል ብምዃኑ ድማ መንግስቲ ነዚ ምርድዳ ኣብ ልዕሊ ነዚ መነወሪ ተግባር ኣብ ምፍጻም ዝተዋፈሩ ሱሳዓት ነጋዶን ተሓባበርቶምን ዘይማትዕ ሕጋዊ ስጉምቲ ከም ዝወስድ ብምግላጽ ካብቲ ጭካኔ ዝተመልኦም መነወሪ ተግባራት ክቁጠቡ ኣፍሊጡሎም ሕብረተሰብ ድማ ብዘይ ምክንያት ኣብ ልዕሊ መሰረታዊ ሸቐጣት ወሰኽ ዋጋ ኣብ ልዕሊ ዝገብሩ ብዘይካ ንውልቀ ረብሖም ጥራሕ ዘቐድሙ ጸገማት ሕብረተሰቦም ዘይሓስቡን ዝኾኑ ሱሳዓት ነጋዶ ኣብ ዝገብሩሉ ሕጋዊ ስጉምቲ ብሓበሬታ ክተሓጋገጽ ጸዊዑ ይርከባሎም እዚ ከምዚ ኢሉ እንከሎ ሕወሓት ብዓፋር መጥቃዕቲ ከም ዝኸፈተ ዝተሓበረ ኮይኑ ምንጭታት ከም ዝገልጽዎ ብኣንፈት ራያን መኾንን ኣብ ዓፋር መጋልን ቶንሰን ዝተባሃሉ ከባቢታት ናይ ከበርቲ ኣጽዋር መጥቃዕታት ከም ዝጀመረ እዩ ዝግለጽ ዘሎ ሓደ ነባር እቲ ከባቢ ንማዕከነ ጺና ኣብ ዝሃቦ መግለጺ ካብ ሰዓታት 8:20 ጀሚሮ ኣብቲ ከባቢ ናይ ከበርቲ ኣጽዋር መጥቃዕቲ ክካየድ ጸኒሑ ክብል ገሊጹሎም ድሮናት ኣብይ ኣሕመድ እውን ኣብ ከባቢ ራያን ዓፋርን ኣብ ከባቢ ምዕራብ ትግራይ ዳህሳሳት የካይዳ ምህላውን እውን እናተገለጸ እዩ ዝርከብ እምበር ከስ ክቡራት ተዓዘብቲ ነዚ እዋን ዘድልናይ ሓበሬታ ዝመስል ነይሩ ብኻሊእ ዜና እስካዕ ንረኸብ ሰላም